ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሓሙስ 9 ጥቅምቲ ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ብቀዳማይ ሚኒስትር ንዝተመርሐ ላዕለዋይ ልኡኽ ሱዳን ተቐቢሉ ኣዘራሪቡ። ኣብ ንኡስ ዞባ ሞልቂ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብቐንዱ ዕቤት ኣርእዩ። ኣብ ዞባ ማእከል ንኡስ ዞባ ቲራቮሎ ሞያዊ ስልጠናታት ዝቐሰሙ ኣስታት 500 መንእሰያት ተመሪቖም። መንግስቲ ኮንጎ ምስ ዕጡቕ ጉጅለ M23 ንዝካየድ ዘሎ ግጭት ብዲፕሎማስያዊ መዳይ ንምፍትሑ ዘለዎ ተወፋይነት ኣረጋጊጹ። ወርሒ መስከረም 2025 ብዓለም ደረጃ ሳልሰይቲ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ተሓቢሩ። ሩስያን ናይጄርያን ኣብ መዳይ ሕርሻ ዘካይድኦ ምትሕብባር ንምድንፋዕ ዝዓለመ ስምምዕ ተፈራሪመን። ፕሬዚደንት ኢሳያስ ንቀዳማይ ሚኒስተርን ምስኡ ዝመጸ ሚኒስተራት ጉዳያት ወጻእን ዜናን ዝርከቦ ላዕለዋይ ልኡኽ ሱዳን ተቐቢሉ ኣዘራሪቡ። ጋዜጠኛ ሰላሓዲን ሑሴን ዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ፕሬዚደንት ኢሳያስ ኣፈወርቂ ብቀዳማይ ሚኒስተር ዶክተር ካምል እድሪስ ንዝተመርሐ ላዕለዋይ ልኡኽ መንግስቲ ሱዳን ሎሚ ኣብ ሰዓታት ምሸት ኣብ ኣዳራሽ ሃገር ተቐቢሉ ኣዘራሪቡ። እቲ ዘተ ኣብ ምድንፋዕ ክልተኣዊ ዝምድና፣ ግጭት ሱዳን ንምዕራፍ ኣብ ዝካየድ ዘሎ ጻዕሪ፣ ከምኡውን ሓበራዊ ኣገዳስነት ኣብ ዘለዎ ዞባውን ኣህጉራውን ምዕባለታት ዘተኮረ ነይሩ። ፕሬዚደንት ኢሳያስ መርገጺ ኤርትራ ኣብ ጉዳይ ሱዳን ንሓድነትን ክብረትን ሱዳን ዝድግፍ፣ መትከላዊ፣ ጽኑዕን ዘይልወጥን ከም ዝኾነ ብምንጻር፣ ግጭት ሱዳን ዘላቒ ፍታሕ ንኽረክብ መንግስቲ ኤርትራ ዝከኣሎ ከም ዝገብርን ጻዕርታቱ ቀጻሊ ምዃኑን ኣረጋጊጹ። ቀዳማይ ሚኒስተር ካምል እድሪስ ብወገኑ፣ መልእኽቲ ሰላምን ሰናይ ምንዮትን ኣቦ መንበር ልኡላዊ ባይቶ ሱዳንን ላዕለዋይ ኣዛዚ ሰራዊትን ጀነራል ዓብዱልፈታሕ ኣልቡርሃን ናብ ፕሬዚደንት ኢሳያስ ኣፈወርቂ፣ ከምኡውን ሰላምታን ምስጋናን መላእ ህዝቢ ሱዳን ድሕሪ ምብጻሕ፣ ኣብዚ ህዝቢ ሱዳን ንኸቢድ ፈተና ዘስገደደ ኲናት ተቓሊዑሉ ዘሎ እዋን፣ ብመሪሕነት መንግስትን ህዝብን ኤርትራ ዝተራእየ ካብ ክብርታት ዝምንጩ ተባዕ መርገጺ ዘሐብንን ታሪኻውን እዩ ክብል ገሊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ዒሳ ኣሕመድ ዒሳን፣ ብወገን ሱዳን ድማ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ኣምባሳደር ማሕየዲን ሳልም ኣሕመድ፣ ሚኒስተር ዜና፣ ባህልን ቱሪዝምን ኻሊድ እስማዒል ኣሕመድ፣ ከምኡውን ኣምባሳደር ኣብ ኤርትራ ኡሳማ ኣሕመድ ዓብዱልባሪን ካልኦትን ተረኺቦም ነይሮም። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ሱዳንን ምስኡ ዝመጸ ላዕለዋይ ጉጅለ ልኡኽን ብፕሬዚደንት ኢሳያስ ኣፈወርቅን ሚኒስተር ዑስማን ሳልሕን ተሰንዩ ኣብ ቀንዲ ጎደናታት ኣስመራ ብእግሪ ዑደት ኣብ ዘካየደሉ፣ ፍቕርን ኣኽብሮትን ህዝቢ ኤርትራ ንኣሕዋት ሱዳናውያን ዝገልጽ ግብረ መልሲ ረኺቡ። ብዘይካዚ፣ እቲ ልኡኽ መልክዓ መሬት ከባቢ ድርፎ ተዓዚቡን ኣብ መስጊድ ኣልኹላፋ ኣራሺድን ሳላት ኣብጺሑን። ቀዳማይ ሚኒስተር ዶክተር ካምል እድሪስ ዝመርሖ ላዕለዋይ ልኡኽ ሱዳን ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ሎሚ ፍርቂ መዓልቲ ኣስመራ ኣብ ዝኣተወሉ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ዒሳ ኣሕመድ ዒሳን ተቐቢሎሞ። ቀዳማይ ሚኒስተር ዶክተር ካምል እድሪስ ኣብ ዝሓለፈ ወርሒ ጉንበት እዩ ብኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ተመዚዙ። ኣብ ንኡስ ዞባ ሞልቂ ኣብ ዓመተ ትምህርቲ 2024 2025 ተሳታፍነት ተምሃሮ ኣብ መኣዲ ትምህርቲ ብሓፈሻ ዕብየት ከም ዘርኣየ ኣብ ዝተገብረ ገምጋም ተገሊጹ። ሓላፊ ቤት ጽሕፈት ትምህርቲ ንኡስ ዞባ መምህር ህያቡ ጎይቶም ኣብ ዘመሓላለፎ መልእኽቲ፣ ዕድላት ትምህርቲ ናብ ኩለን ምምሕዳራት ከባቢታት ንምብጽሑ ንተሳታፍነት ተምሃሮ ብሓፈሻ ንናይ ደቂ ኣንስትዮ ድማ ብፍላይ ከም ዘበረኾ ብምጥቃስ፣ ኣብ ቅድመ ትምህርቲ ብ10.6 ሚእታዊት፣ ኣብ መባእታ ብ7.2 ሚእታዊት፣ ኣብ ማእከላይ ደረጃ ብ29.8 ሚእታዊት፣ ኣብ ካልኣይ ደረጃ ድማ ብ2.5 ሚእታዊት ክብ ከም ዝበለ ኣብሪሁ። በዚ መሰረት፣ ምስ ናይ ዓመተ ትምህርቲ 2023 2024 ብምንጽጻር፣ መጠን ተሳታፍነት ብማእከላይ ገምጋም ብኣስታት 10 ሚእታዊት፣ ናይ ደቂ ኣንስትዮ ድማ ብ11 ሚእታዊት ከም ዝበረኸ ኣነጺሩ። ብዘይካዚ ሸፈነ ትምህርቲ ንምስፋሕ ብዝተኻየደ ጻዕሪ 25 ዓድታት ተረባሕቲ ኣገልግሎት ቅድመ ትምህርትን መባእታን ክኾና እንከለዋ፣ 35 ዓድታት ድማ ኣብ ቀረበአን ኣገልግሎት ትምህርቲ ይረኽባ ምህላወን ተገሊጹ። ኣካያዲ ስራሕ ምምሕዳር ንኡስ ዞባ ሞልቂ ኣቶ ህንጻብ ወልዱ ብወገኑ፣ ኣብ ቁጽሪ ተማሃሮን ተሳታፍነት ደቂ ኣንስትዮን ተመዝጊቡ ዘሎ ዕብየት ውጽኢት ውሁድ ጻዕሪ መምህራን፣ ወለድን ሕብረተሰብን ከም ዝኾነ ብምጥቃስ፣ ተራ ኮም ኣብ ምሕያል ንጥፈታት ትምህርቲ ክዓዝዝ ኣተሓሳሲቡ። ኣብ ዞባ ማእከል ንኡስ ዞባ ቲራቮሎ ንሰለስተ ኣዋርሕ ብዝተፈላለየ ሞያታት ዝሰልጠኑ 290 ደቂ ኣንስትዮ ዝርከብዎም 492 መንእሰያት ሎሚ 9 ጥቅምቲ ተመሪቖም። ኣብዚ ብምትሕብባር ሃማመተን ሞያዊ መሰልጠኒ ማእከላትን ዝተወደበ ስልጠናታት 122 ብምሕደራዊ ትምህርቲ፣ 91 ብቐዳማይ ረድኤት፣ 81 ብቴክኖሎጂ ኮምፒውተር፣ 78 ብኣርትዖት ተንቀሳቓሲ ስእልን ግራፊክስን፣ 66 ብስነ ሕሳብ፣ 54 ድማ ብተንቀሳቓስን ደረቕን ስእሊ እዮም ሰልጢኖም። ንመንእሰያት ማዕረ ማዕረ ኣካዳሚያዊ ትምህርቲ ሞያ ምዕጣቕ ኣገዳስነቱ ልዑል ከም ዝኾነ ዝሓበረት ኣመሓዳሪት ንኡስ ዞባ ቲራቮሎ ወይዘሮ ልኡል ኣስራት፣ ሰልጠንቲ ብዝቐሰምዎ ስልጠና ኣብ ሕብረተሰብ ኣበርክቶ ክገብሩ ተላብያ። ሓላፊ ጨንፈር ሃማመተ ዞባ ማእከል ኣቶ ሳምሶም ክፍለ ድማ፣ እቲ መደብ ኣካል ናይቲ ንመንእሰያት ብቑዕ ፍልጠትን ሞያን ንምዕጣቕ ዝካየድ ንጥፈታት ከም ዝኾነ ብምጥቃስ፣ ሰልጠንቲ ብግብራዊ ዕዮ ከማዕብልዎን ንመዛንኦም ከጸልዉን ኣዘኻኺሩ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ፍሸይ ምራራ ተደኲና ኣብ እትርከብ መደበር ጥዕና ዳንኩር፣ ኣገልግሎት ክታበት ብዓይነትን ስፍሓትን ከም ዝበረኸ ሓላፊ እታ መደበር ተሓጋጋዚ ነርስ ኣቤል ገብረሂወት ሓቢሩ። ኣብታ መደበር ኣገልግሎታት ሕርሲ፣ ክታበት ህጻናት፣ ተመላለስቲ ሕሙማት፣ ወለንታዊ መርመራን ፋርማስን ከም ዝወሃብ ብምግላጽ፣ ቁጽሪ ናብ ትካል ጥዕና እናተመላለሳ ክንክን ዝገብራ ነፍሰ ጾራትን ኣብ ትካል ጥዕና ዝሓርሳን ምስ ናይ ዝሓለፈ ዓመት ክነጻጸር እንከሎ፣ ብ25.7 ሚእታዊት፣ ሸፈነ ክታበት ድማ ብ27 ሚእታዊት ክብ ከም ዝበለ ገሊጹ። ህንጻ እታ መደበር ጥዕና ንኽሕደስ ብነበርቲ ተበግሶታት ይውሰድ ከም ዘሎ ዝሓበረ ኣካያዲ ስራሕ ምምሕዳር ከባቢ ፍሸይ ምራራ ኣቶ ዓብዱ ማሕሙድ ብወገኑ፣ ደገፍ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ ከይፍለዮም ጸዊዑ። ነበርቲ ብግዲኦም፣ ሳላቲ ብሞያውያን ዝወሃቦም ቀጻሊ ኣስተምህሮታት ኣፍልጦኦም ኣብ መዳይ ጥዕና እናበረኸ ከም ዝመጸ ገሊጾም። መደበር ጥዕና ዳንኩር ንምምሕዳር ከባቢ ፍሸይ ምራራ ከምኡውን ንከባቢታት መዓልዲ፣ በገሳ፣ ቁሩሕ፣ ምሕላብን ከዋክን ኣገልግሎት ትህብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ዲሞክራሲያዊት ሪፐብሊክ ኮንጎ ኣብ ምብራቓዊ ክፋል ሃገሩ ምስ ዕጡቕ ተቃዋሚ ጉጅለ M23 ዝካየድ ዘሎ ግጭት ብፖለቲካውን ዲፕሎማስያውን መዳይ ንምፍትሑ ዘለዎ ጽኑዕ ተወፋይነት ደጊሙ ኣረጋጊጹ። ሚኒስተር መራኸቢታት እታ ሃገር ኣብ ዝሃቦ ጋዜጣዊ መግለጺ፣ ከም መቐጸልታ ናይቲ ዝካየድ ዘሎ መስርሕ ስምምዕ ሰላም፣ ኣብ ዝቕጽል መዓልታት ኣብ መንጎ ወከልቲ መንግስቲ ዲሞክራሲያዊት ሪፐብሊክ ኮንጎን ዕጡቕ ጉጅለ M23 ኣብ ከተማ ኣዶውሓ ቀጠር ዳግማይ ዝርርብ ክጅመር ምዃኑ ገሊጹ። እዚ ዘተ ኣብ ሰብኣዊ ጉዳያትን ምፍታሕ እሱራትን ዝርከቦ ስጉምትታት ዘተኮረ ከም ዝኸውን እቲ ሚኒስተር ብተወሳኺ ሓቢሩ። ክልቲኦም ወገናት ኣብ ዝሓለፈ ወርሒ ሓምለ ብዝኸተምዎ ስምምዕ መሰረት፣ ብ8 ነሓሰ ዝጀመረ ወግዓዊ ዝርርብ ብ18 ነሓሰ ብኣጠቓላሊ ስምምዕ ክዛዘም መደብ እኳ እንተነበረ፣ ክሰምር ከም ዘይከኣለ ጸብጻባት ይጠቕሱ። እቲ ጉጅለ M23 ካብ መጀመርታ ናይዚ ዓመት ብዘካይዶ ዘሎ ወተሃደራዊ ስርሒታት፣ ስትራቴጂካውያን ከተማታት ብምቁጽጻሩ፣ ቅልውላው ኮንጎ መሊሱ ከም ዝኸረረ ዝፍለጥ እዩ። ብሰንኪ እቲ ግጭት ልዕሊ 9000 ሰባት ከም ተቐትሉን ልዕሊ 7 ሚልዮን ከም ተመዛበሉን ጸብጻባት ውድብ ሕቡራት ሃገራት ይጠቕሱ። ወርሒ መስከረም 2025 ኣቐዲመን ካብ ዝነበራ ወርሓት መስከረም ብዓለም ደረጃ ሳልሰይቲ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ኣህጉራውያን ትካላት ሜትሮሎጂ ኣፍሊጠን። ብመሰረት ጸብጻባት፣ ማእከላይ ገምጋም መጠን ዋዒ ኣብታ ወርሒ 16.11 ዲግሪ ሴንቲግሬድ ከም ዝነበረ፣ እዚ ድማ ምስ ናይ ቅድሚ ኢንዱስትሪያዊ መዋእል፣ ማለት ካብ 1850 ክሳብ 1900 ዝተመዝገበ ክነጻጸር እንከሎ፣ ብልዕሊ 1.4 ዲግሪ ሴንቲግሬድ ክብ ከም ዝበለ ተፈሊጡ። ብዘይካዚ እታ ወርሒ ኣብ ኤውሮጳ ኣቐዲመን ካብ ዝነበራ ወርሓት መስከረም ክብረ ወሰን ዝሓዘ መጠን ዋዒ ዝተኸስተላ ሓምሸይቲ ኮይና ከም ዝሓለፈት ብምጥቃስ፣ ማእከላይ ገምጋም ሙቐት 15.65 ዲግሪ ሴንቲግሬድ ከም ዝነበረ ተሓቢሩ። ወርሒ መስከረም 2025 ኣብ ድሩቕ መሬት ጥራይ ዘይኮነ፣ ኣብ ማያዊ ኣካላት እውን ልዑል መጠን ዋዒ ዝተመዝገበላ ሳልሰይቲ ወርሒ ምንባራ ተፈሊጡ ኣሎ። እዚ ተርእዮ እዚ ገምጋም ዋዒ ዓለም ካብ 1.5 ዲግሪ ሴንቲግሬድ ከይውስኽ ንዝካየድ ዘሎ ጻዕሪ ዓቢ ብድሆ ምዃኑ ክኢላታት ኣጠንቂቖም። ክሊማዊ ዋዒ ንምምካት ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ኣብ ባይታ ዝተረኽቦ ውጽኢት ዛጊት ከም ዘየለ ጸብጻባት የረድኡ። ሩስያን ናይጄርያን ኣብ መዳይ ሕርሻ ዘካየድኦ ምትሕብባር ንምድንፋዕ ዝዓለመ ስምምዕ ተፈራሪመን። እቲ ስምምዕ ትማሊ 8 ጥቅምቲ ኣብ ከተማ ሞስኮ ኣብ ዝተኸፍተ ዓመታዊ ምርኢት ሕርሻዊ ኢንዳስትሪ ሩስያ እዩ ተኸቲሙ። እቲ ስምምዕ ኣብ ናይጄርያ ሓደስቲ ዓይነታት ዘርኢ ብምምዕባል ምህርቲ ሕርሻ ንምድንፋዕ ዝዓለመ እዩ። ኣብቲ ኣጋጣሚ ምክትል ሚኒስተር ሕርሻ ሩስያ ሃገሩ ኣብ ምርግጋጽ ውሕስነት ምግብን ዘላቒ ልምዓት ሕርሻን ምስ ሃገራት ኣፍሪቃ ብሓባር ንምስራሕ ንዘለዋ ተወፋይነት ደጊሙ ኣረጋጊጹ። ክልቲአን ሃገራት ኣብ ዝሓለፈ ወርሒ መስከረም እውን ኣብ ጽላታት ሕርሻን ዕደናን ተመሳሳሊ ስምምዕ ከም ተፈራረማ ዝዝከር እዩ። ሩስያ ናብ ኣህጉር ኣፍሪቃ ተካይዶ መጠን ሰደድ ሕርሻዊ ፍርያት ዓመታዊ ብ19 ሚእታዊት ዕብየት ብምምዝጋብ ኣብ 2024 ናብ 7 ቢልዮን ዶላር ክብ ከም ዝበለ ጸብጻባት ይሕብሩ። ካምቦድያን ደሴታዊት ሃገር ዶሚኒካን ክልታዊ ዝምድናን ምትሕብባርን ንምሕያልን ንምስፋሕን ተሰማሚዐን። እዚ ስምምዕ ዝተበጽሐ ኣብ ካምቦድያ ናይ ሰለስተ መዓልቲ ምብጻሕ ዝፍጽም ዘሎ ቀዳማይ ሚኒስተር ዶሚኒካ ሩዝቨልት ስክሪት ትማሊ 8 ጥቅምቲ ምስ ቀዳማይ ሚኒስተር ካምቦድያ ሁን ማኔት ኣብ ከተማ ፕኖምፐን ኣብ ዘካየዶ ርክብ እዩ። ክልቲኦም መራሕቲ ኣብ ፖለቲካውን ዲፕሎማስያውን ጉዳያት፣ ቁጠባ፣ ንግዲ፣ ሕርሻ፣ ቱሪዝም ከምኡውን ርክብ ህዝቢ ምስ ህዝቢ ኣብ ዝርከቦ ወሰንቲ ዓውድታት ዝካየድ ምትሕብባር ንምድንፋዕ ከም ተመያየጡ ካብ ቤት ጽሕፈት ቀዳማይ ሚኒስተር ካምቦድያ ዝወፀ ጋዜጣዊ መግለጺ ሓቢሩ። ቀዳማይ ሚኒስተር ካምቦድያ ሁን ማኔት ኣብ ዝሃቦ መግለጺ፣ ዑደት ቀዳማይ ሚኒስተር ዶሚኒካ ክልታዊ ዝምድናን ምትሕብባርን ንምድልዳልን ንምድንፋዕን ኣገዳሲ ዕድል ከም ዝኾነ ኣረጋጊጹ። እዚ ከምዚ ኢሉ እንከሎ፣ ክልቲኦም መራሕቲ ክልታዊ ምምኽኻር ንምትብባዕ ዝዓለመ ናይ ምርዳእ መዘክር ተፈራሪሞም። እስራኤልን ምንቅስቓስ ሓማስን ኣብ ወሽመጥ ቃዛ ምቁራጽ ተኹሲ ክግበር ኣብ ቀዳማይ ገጽ ስምምዕ ከም ዝበጽሑ ተቓሊሑ። እቲ ስምምዕ ብመንጎኝነት ቀጠር፣ ግብጽን ቱርኪን ኣብ ግብጻዊት ከተማ ሻርም ኣልሸኽ ክካየድ ኣብ ዝቐነየ ዘይቀጥታዊ ዝርርብ እዩ ተበጺሑ። እዚ ቀዳማይ ገጽ ናይቲ ስምምዕ 50 እስራኤላውያን ጅሆታትን 2000 ፍልስጤማውያን እሱራትን ክልቀቑ፣ ሰራዊት እስራኤል ናብቲ ዝተሰማምዑሉ መስመር ክስሕብን ሰብኣዊ ረድኤት ናብ ቃዛ ክኣቱን ዘጠቓልል እዩ። ክዝተየሎም ዝግባእ ሓያሎ ጉዳያት ከም ዘለዉ እኳ እንተተገልጸ፣ እቲ ስምምዕ ኣብ ሳልስቲ እዚ ኣብ ተግባር ክውዕል ከም ዝኽእል እዩ ዝግለጽ ዘሎ። ተወሳኺ ዝርዝር ናይቲ ስምምዕ ድሒሩ ክወጽእ ምዃኑ ዝጠቐሰ ፕሬዚደንት ዶናልድ ትራምፕ፣ ኣብ ዝመጽእ ቀረባ መዓልታት ናብ ማእከላይ ምብራቕ ክበጽሕ ከም ዝኽእል ኣሚቱ ኣሎ። ፍልስጤማዊ ምንቅስቓስ ሓማስ፣ ፕሬዚደንት ትራምፕ ኣብ ወሽመጥ ቃዛ ምቁራጽ ተኹሲ ክግበር ንዘቕረቦ 20 ነጥብታት ዝሓዘ እማመ ብዝምልከት፣ ኣብ ዝሓለፈ ሰሙን ንመርገጺኡ ዘነጽር መግለጺ ምውጽኡ ዝዝከር እዩ። እቲ ምንቅስቓስ ኣብ ወሽመጥ ቃዛ ህጹጽ ምቁራጽ ተኹሲ ክግበር፣ ከምኡውን ኩሎም ብህይወት ዘለዉ እስራኤላውያን ጅሆታትን ኣስከሬናትን ንምርካብ መትከል ከም ተሰማምዕ ብምሕባር፣ ኣብ ምሕደራ ወሽመጥ ቃዛን ምፍታሕ ዕጥቅን ዝርከቦ ካልእ ነጥብታት ግና ተወሳኺ ዝርርብ ከም ዘድሊ ገሊጹ ኣሎ። እቲ ምንቅስቓስ ብተወሳኺ ንምምሕዳር ወሽመጥ ቃዛ ናብ ናጻ ፍልስጤማዊ ኣካል ከረክብ ቅሩብ ምዃኑ፣ እንተኾነ ንዝኾነ ናይ ወጻኢ ምምሕዳር ከም ዘየፍቅድ ኣረጋጊጹ። ፕሬዚደንት ትራምፕ ኣብ መጀመርታ ናይዚ ሰሙን እዚ ወተሃደራውን ፖለቲካውን ምሕደራ ሓማስ ኣብ ወሽመጥ ቃዛ ከብቅዕ፣ ምልውዋጥ እስራኤላውያን ጅሆታትን ፍልስጤማውያን እሱራትን ክካየድ፣ ከምኡውን እስራኤል ሰራዊታ ካብ ወሽመጥ ቃዛ ክትስሕብ ዝብል እማመ ሰላም ከም ዘቕረበ ዝዝከር እዩ። እቲ እማመ ምሕደራ ወሽመጥ ቃዛ ኣብ ትሕቲ ኣህጉራዊ ኣካል ክጸንሕ ዝብል ከም ዝርከቦ እውን ዝፍለጥ እዩ። እቲ እማመ ሰላም ዝያዳ ንእስራኤል ዘርብሕ ምዃኑ እዮም ክኢላታት ብኣግኡ ክገልጹ ጸኒሖም ዘለዉ። ህንድን ብራዚልን ንግዳዊ ዝምድነን ንምስፋሕ ኣብ ዘኽእል መዳያት ዘትየን። እቲ ኣብ ዝሓለፈ ሳልስቲ ኣብ ከተማ ኒው ደልሂ ዝተኻየደ ናይ ላዕለዎት ሰብ መዚ ዝርርብ ብቐንዱ ወፍሪ ንምስፋሕን ንግዳዊ ምልውዋጥ ክብ ንምባልን ምዃኑ ኣፍሊጠን ኣለዋ። ብዘይካዚ ክልቲአን ሃገራት ጥዕናን ቴክኖሎጂን ኣብ ዝርከብዎም ካልኦት ጽላታት ክተሓጋገዛ ምዃነን ሓቢረን። ምድንፋዕ ቁጠባዊ ዝምድና ህንድን ብራዚልን ሳዕቤናት ናይቲ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊአን ዝወሰኖ ወሳኺ ቀረጽ ንምቅላል እወታዊ ተራ ከም ዝህልዎ ይእመት። ፕሬዚደንት ትራምፕ ኣብ ልዕሊ ፍርያት እታዊ ክልቲአን ሃገራት ናይ 50 ሚእታዊት ወሰኽ ቀረጽ ከም ዝወሰነ ጸብጻባት የረድኡ። መንግስቲ ዴንማርክ ትሕቲ 15 ዓመት ንዝዕድሚኦም ቆልዑ ተጠቃምነት ማሕበራዊ መራኸቢታት ዝኽልክል ሕጊ ከውፅእ ምዃኑ ሓቢሩ። ማሕበራዊ መራኸቢታት ንቆልዑ ካብ ግቡእ ኣጠቓቕማ ግዜ የርሕቖም ኣብ ርእሲ ምህላው ጠንቂ ጥዕናዊ ጸገማት ይኸውን ከም ዘሎ ብምሕባር እዩ እቲ መንግስቲ ነቲ ስጉምቲ ከም ዝወስድ ገሊጹ ዘሎ። ይኹን እምበር መንግስቲ ዴንማርክ ነቲ ስጉምቲ መዓስ ከም ዘተግብሮ ዛጊት ኣይሓበረን ዘሎ። እቲ መንግስቲ ተጠቃምነት ተንቀሳቐስቲ ቴሌፎናት ኣብ ኣብያተ ትምህርቲ ኣቐዲሙ ከም ዝኸልከለ ዝዝከር እዩ። ማሕበራዊ መራኸቢታት ኣብ ቆልዑ ካብ ጥቕሙ ጉድኣቱ ይዓቢ ከም ዘሎ ዝሕብራ ሓያሎ ሃገራት ተጠቃምነቱ ክድርታ ምጽንሐን ጸብጻባት የረድኡ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ኣፈወርቂ ብቀዳማይ ሚኒስተር ንዝተመርሐ ላዕለዋይ ልኡኽ ሱዳን ተቐቢሉ ኣዘራሪቡ። ኣብ ንኡስ ዞባ ሞልቂ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብቐንዱ ዕቤት ኣርእዩ። ኣብ ዞባ ማእከል ንኡስ ዞባ ቲራቮሎ ሞያዊ ስልጠናታት ዝቐሰሙ ኣስታት 500 ተምሃሮ፣ ይቕሬታ፣ 500 መንእሰያት ተመሪቖም። መንግስቲ ኮንጎ ምስ ዕጡቕ ጉጅለ M23 ዝካየድ ዘሎ ግጭት ብዲፕሎማስያዊ መዳይ ንምፍትሑ ዘለዎ ተወፋይነት ኣረጋጊጹ። ወርሒ መስከረም 2025 ብዓለም ደረጃ ሳልሰይቲ ዝለዓለ መጠን ሙቐት ዝተመዝገበላ ኮይና ከም ዝሓለፈት ተሓቢሩ። ሩስያን ናይጄርያን ኣብ መዳይ ሕርሻ ዘካየድዎ ምትሕብባር ንምድንፋዕ ዝዓለመ ስምምዕ ተፈራሪመን። ዝኸበርኩም ተኸታተልቲ ዜና ተፈጺሙ። ምስ ተረፉ መደባትና ሰላም።